ዝኸበርኩም ተኸታተልቲ ያር ቲቪ፣ ኣብ ዝሓለፈ ቀዳማይ ክፋል ትማሊ ምሸት ኣብ ሓቀኛ ታሪኽ ዝተመርኮሰ ልብወለድ ዛንታ ኣቕሪብናልኩም ከም ዝነበርና ዝዝከር ኮይኑ፣ ንሎሚ ካልኣይ ክፋል ሒዝናልኩም መጺና ኣለና። ኣብ ዝሓለፈ ክፋል ተኽለ ምምጻእ ሜሲ ሃንቀው እናበለ ድቃስ ወሲድዎ። ክትስእ እንከሎን ሜሲ ከይመጸት እያ ኣምስያ። ደሃያ ንኽገብር እንዳንጸርጸረ ናብቲ ቤት መስተ እዩ ኣምሪሑ። ኣብቲ ኣፍ ደገ ኸኣ ብርክት ዝበሉ ፖሊስ ጸኒሖሞ። ኣብቲ ቤት መስተ ትሰርሕ ዝነበረት ኣሰሳይት ኣመና ትነብዕ ነበረት። ሜሲ ብኸቢድ ተሃሪማ ናብ ሆስፒታል እያ ከይዳ ነይራ። ተኽለ ካብቲ ዘለዎ ከይተንቀሳቐሰ ሰንቢዱ ዓንዲ ኮይኑ እዩ ተሪፉ። ክቡራት ተኸታተልቲ፣ ቀዳማይ ክፋል ኣብዚ ኢና በጺሕና ነይርና። ኣብ ካልኣይ ክፋልከ ሜሲ ብኸቢድ ተሃሪማ ብህይወታ ትጸንሕ ዶ ኣይትጸንሕን? ሃረምታኸ እንታይ ስለ ዝደለዮም ንሜሲ ሃሪሞማ? ተኽለ ብሓቂ ድዩ ኣፍቂርዋ ዋላስ እንታይ? ኣብ ዝቕጽል ካልኣይ ክፋል እንታይ ሒዝና መጺኡ ይኸውን? ሓቢርና ንከታተል። ናይቲ ባሕሪ ማዕበል የማነ ጸጋም ሰርከስ ፈጢሩ ከም ብሂጉ ተወርዊሩ እንዳተገማጠለ ኣብ ምርኢት ዝነበረ እዩ ዝመስል። ንግሆ ብምንባሩን ኩሉ ሰብ ነናብ ስርሑ ታህዋኽ ብዝመልኦ ስጉምቲ ካብን ናብን ይብሉ ነበሩ። ፍራንክፈርት ብዝሒ ነበርታ ማእለያ ዘይብሉ ምስቲ ምዃኑ ጽቕጥቅጥ ትራፊክ፣ ዋሕዚ እግረኛ ዘይተኣደነን እዩ። እንዳ ካፈታት ቅድሚ ቀትርን ኣጋ ምሸት ከባብን ብዝህብዎ ቀረባት ብዓማዊላቶም ግጥም ምስ በለን እዩ። ተኽለ ነታ ኣብ ኢዱ ኣሲርዋ ዝነበረ ሰዓት ደጋጊሙ እንዳጠመተ ካብቲ ኮፍ ኢልዎ ዝነበረ ከይተስአ ሰዓታት ኣቑጸረ። ናይ ዶክተር ላዕልን ታሕትን ምባል፣ ተረኛታት ነርስን ሕሙማቶም ኣብ ምብጻሕ፣ ኩነታት ጥዕንኦም ከመይ ከም ዘሎ፣ ከመይ ይኸይድ ከም ዘሎን ደሃይ ዝገብሩሉን ሰዓት ምንባሩ ኣብ ኣዝዩ ሓያል ስራሕ ተጸሚዶም እዮም ነይሮም። ንውሽጢ ምእታው ምስ ተፈቕደ፣ ካብቲ ኮፍ ኢልዎ ዝነበረ ተሲኡ ብቐስታ ንውሽጢ ኣተወ። ናይ ተኽለ ክዳን ድሮ ብሽጋራን መስተን ዝተሓጽበን እዩ ዝመስል። ካብቲ ቤት መስተ ምስ ወጸ ክዳኑ ከይቀየረ፣ ነብሱ እውን ከይተሓጸበ ድሮ ካልኣይ መዓልቲ ኣቑጺሩ ነበረ። "ከመይ ሓዲርኪ?" ሓተተ ተኽለ ፍሽኽ እናበለ ብድንጋጸ እንዳጠመታ። ሜሲ ኣይመለሰትን። የዒንታ ንብዓት ቋጺሮም ነበሩ። ብነዊሕ ኣስተንፈሰት፣ ናብ ፍኒስትራ እናጠመተት። ተኽለ ናብቲ ፍኒስትራ ብምምራሕ ብጨርቂ ተሸፊኑ ንዝነበረ ፍኒስትራ ከፊቱ ብርሃን ከም ዝኣቱ ገበሮ። ሜሲ ናብ ተኽለ ጠመተት። ብውሽጣ ተመስግኖ እያ ነይራ። ሜሲ ካብታ ሕክምና ዝኣተወትላ ግዜ ክሳብ ሕጂ ካብ ጎና ከይተፈለየ ተኸዲንዎ ዝነበረ ክዳውንቱን ከም ዘይቀየረ በቲ ናይቲ ቤት መስተ ሽታ ንምፍላጡ ኣይተሸገረትን። "ብልበይ እየ ዘመስግነካ" በለት ሜሲ ሓይላ ኣኻኺባ ብሓይሊ እንዳስተንፈሰት። "እንታይ ዶ ገይረልኪ እየ ክተመስግንኒ? ግዳ ብዛዕባ ጥዕናኺ ግበሪ ሕጂ። እቲ ዘገድስ እሱ እዩ። ከመይ ይስምዓኪ ኣሎ እሞ?" "ቁሩብ ርእሰይ ጭሩር ይብለኒ ኣሎ።" "ያ፣ ሹር፣ ጥዕናኻ ቀስ ኢሉ እዩ ዝመጽእ፣ ብዙሕ ኣይትሻቐሊ።" ተኽለ ተስፋ ሃባ። ዓይኒ ዓይና ስቕ ኢሉ ክጥምታ እናጀመረ። ሜሲ እውን ሰሰሪቓ የዒንቱ ናብ ካልእ ኣቢሉ እውን እንተኾነ ትጥምቶ ነበረት። "ሰብ ጨካን፣ ሰብ ጨካን እዩ።" ሃንደበት ተዛረበት ሜሲ። "ጽቡቕ ኣለኺ ሜሲ፣ ጨካን እዩ፣ ብመንጽሩ ኸኣ ሓላል ከኣ ኣሎ ኸኣ። እዚ ጭካነ እዩ፣ እዚ ጭካነ እዩ" በለት ሜሲ። ክሃርምዋ እንከለዉ ትዝ በላ፣ ነብሳ ክሳብ ዘንቀጥቅጥ። እቲ ፍጻመ ሜሲ ንዓማዊላ ተፋንያ ቅድሚ ተኽለ ንዝመጽኡን ትሰናበቶም እያ ነይራ። ሓደ ካብኣቶም ግን ብሓይሊ እንዳወጠጠ የጉባዕባዓላ ነበረ። "እስኪ ግደፈኒ፣ ዝሓለፈ ሰሙን ኢኻ እኮ ምሳይ ሓዲርካ፣ ስርሐይ ከኣ ትፈልጦ ኢኻ። ናብዚ ባር ዝመጹ ዓማዊለይ ንኹሎም ብሓደ ዓይኒ እየ ዝጥምቶም። ብዛዕባ ካልኦት ንዓይ ግዲ ኣይስምዓንን እዩ። ኣነ ብዛዕባይ እየ ዝዛረብ ዘለኹ። ኣነ ኸኣ የዘኻኽረካ ኣለኹ። እስኻ እውን ሓደ ካብ ዓማዊለይ እምበር ናትካ ናይ በይንኻ ጥራይ ኣይኮንኩን። ናይ በይንኻ ክኸውን እውን ኣይክእልን እየ፣ ተተረዲእካ።" ሜሲ እውን ተዛረበት። ካብ ካልእ ግዜ ብዝተፈለየ እያ ተንጸርጽር ነይራ። እቲ ኣብቲ ቤት መስተ ዝነበረ ወዲ ግን ክርዳእ ዘይደሊ ናቱ ዋኒኑ ጥራይ ክገብራ እዩ ድሌታቱ። "ክንደይ ክትኽፈሊ? ልዕሊኦም ክህበኪ እየ። ምሳይ ኢኺ ትሓድሪ።" ብነድሪ የዒንቱ ኣፍጢጡ ተዛረበ። "ኣብ ሓንቲ ኣንሶላ ሰለፈይ ንምርካብ ልዕሊኦም ብዕጽፊ ክትበኒ ደሊኻ?" ሰሓቐት ሜሲ። ብዘይ ሰበይቲ ሎሚ ክትሓድር ዝደለኻ ኣይትመስል። እሞ ናብ ሰበይትኻ ደይትኸይድ? ምምጻኻ ሰዓታ እንዳርኣየት ትጽበየካ ትህሉ። ሜሲ ብኣሽሙር መለሰትሉ። እቲ ወዲ ልዕሊ ዓቕሉ ዘረብኡ ውርደት ኮይኑ ተሰምዖ። ኣብ ጥቕኡ ንዝነበሩ ቀስ ኢሉ ጠመቶም። ሜሲ ዝተዛረበቶ ካልእ ሰብ ሰሚዕዎ ንኸይከውን ብስክፍታ። ብርግጽ ግን ሜሲ ሓቃ እያ ነይራ። ንሜሲ ወጠጥ ዝብላ ዘምሰየ ምሳይ ተዘይሓዲርኪ ዝብላ ዘሎ በዓል ሓዳር እዩ ነይሩ። ሰበይቱ ብጽሕቲ ወርሒ ብምንባራ ኣብ ቀረባ ግዜ እውን ክትሓርስ እንትቀራረብ እያ ነይራ። ምስ ከምዚ ኩነታት እዩ ነይሩ ንሜሲ ምሳይ ተዘይሓዲርኪ እንዳበለ ዘሸግራ ዝነበረ። ናይ ገሊኡ ህይወት መመኽነይታ ዘይብሉ ኣሚኑ ኪዳኑ ኣፍሪሱ ኣብ ከምዚ ዓይነት ሓሸውየ ዝኣትው ኣዲኦም ትቑጸሮም። ኣብ ሓዳሮም ብልዝብን ብምብህሃልን ክፍታሕ ዘይክእሉ ነገራት ዋላ እኳ ኣይሃለዉ፣ ብመጠኑ ግን መስመሮም ክሕዙ ዝኽእሉን እዮም። ዘይተጻዋርነት፣ ኣብ ቀረባ ምዃን፣ ብዝጠቅምን ዘይጠቅምን ነገራት ፈጽ ምባል፣ ከከም ዝጥዕመካ ምግባርን በብቑሩብ ዝቐትል ሕቡእ ሕማም እንዳኾነ ክመጽእ ይጅምር። እቲ ወዲ ድሕሪ ምስ ሜሲ ምምልላስ ሕሳቡ ከፊሉ እዩ ካብቲ ቤት መስተ ዝወጸ። ናይ ሜሲ ቆጸራ ናብቲ ክለብ ብምንባሩ ናብቲ ዓራት ዝሓዘሉ ሆቴል ንኽትኸይድ እዩ መደባ ዝነበረ። እቲ ኩነት ግን ተቐይሩ። ካብቲ ቤት መስተ ኣንጸርጺሩ ንሜሲ ክሳብ ትወጽእ ክከታተላን እዩ ኣምስዩ። ሜሲ መሬት ሰላም ዘሎ መሲልዋ ናብ ተኽሊ ክተምርሕ ኣብ ኩርናዕ ናይቲ ቤት መስተ ዝጸንሓ ወዲ የእዳዋ ሒዙ ክስዕማ ኣብ ዝሃቀነሉ ብኣጽፋራ ኣብ ገጹ ባሕጠጠቶ። "እውይ፣ እውይ ጋልታ፣ እውይ ጋልታ!" ብዓውታ ጨደረ። ጸባ ጸገብ ካብ ሓረስቶት ስድራ ዝተወለደ ገሬ። የዕሩኽቱ ምስኡ ስለ ዝነበሩ ብጓር ተባሕጪሩ ኢሎም ከይንዕቆ ምስ ክብሪ ዘተሓዞን ክመስል፣ "ሎሚ ሞትኪያ፣ ምስ ጀምዓት ደኪርና ክንጻወተልኪ ኢና" በለ ብሕርቃን ኣስናኑ ሓርቀምቀም እንዳበለ። ገሬ ንሜሲ ቅድሚ ሓዳር መሓዙ ጀሚሩ ክሳብ ሎሚ ብዝኣተወቶ ዝኣቱ፣ ብዝወጸቶ ዝወጽእ፣ ብምብህሃል ዘይኣምን፣ ንኹሎም ነገራት ጓዕጺጹ ዝእመን እዩ ዝመስሎ። ሜሲን ገሬን ነዊሕ ዋላ እኳ ሌላ እንተለዎም፣ ክልተ ኣንጻር ጠባያት ብምዃኖም ተሳንዮም እውን ኣይፈልጡን ዝነበሩ። "ኡፍ፣ ንዓኻ እውን ኣጨኒቐካ ተኽለ" በለቶ ሜሲ ንተኽለ እንዳጠመተት፣ ካብቲ ተሸሚማትሉ ዝነበረ ሓሳብ እንዳተመልሰት። "ኔ፣ ኔ፣ ጸገም የብሉን ሜሲ፣ እንቋዕ ጥራይ ከምዚ ኢልኪ ንኻልኣይ ግዜ ረኣኹኺ። ብጣዕሚ እየ ፈሪሐ ነይረ፣ ኣመና እውን ሰንቢደ እየ ነይረ። ኦህ" በለ ተኽለ ነታ መዓልቲ እንዳዘከረ። ክሳብ ናብ ሆስፒታል ዝበጽሕ፣ ክሳብ ብዓይኑ ዝርእያ ኣይኣምንን ነይሩ። ብህይወት ትጸንሖ ኣይመሰሎን። "ተታሒዞም ዶ ሞቶም ኣወዳት?" ሓተተ ተኽለ። "እንድዒ፣ ፖላይስ ቃለይ መጺኦም ወሲዶም እዮም።" "ቃልኪ ተወሲዶም ቀሊል እዩ፣ ክሕዝዎም ይኽእሉ እዮም።" "ስሞም ኣይነገርክዎምን፣ ኣይፈልጦምን እየ ኢለዮም" መለሰት ሜሲ። ተኽለ ሰንበደ፣ ብምግራም ጠመታ። "ዋ፣ እንታይ ማለት እዩ? ሃራሚኺ እንዳፈለጥክዮ ምሕባእ። ሜሲ፣ እዚ ንባዕሉ ገበን እዩ። ንገበነኛ ባዕልኺ ትከላኸልሉ ኣለኺ። እዚ ኸኣ ኣግባብ ኣይኮነን። ዝበደለ ናብ በደሉ ግቡእ መቕጻዕቲ ክረክብ ኣለዎ። ሎሚ ትም እንድሕር ኢልክዮ፣ ጽባሕ ኸኣ ካልእ ኮይኑ እዩ ክመጸኪ። ፕሊስ ሜሲ።" ተኽለ ነቶም ገበነኛታት ንኽትሕዞም፣ ንፖሊስ እቲ ሓቂ ክትነግሮም ከም ዘለዋ ንኽእምና ጸዓረ። ሜሲ ብሓሳባ ጸንዐት። ዝቕየር ነገር ከም ዘየለ ብርእሰ ተኣማንነት ነገረቶ። ንሜሲ ናብ ሕጊ ንኸይተቕርቦም እንታይ ከም ዝሓዛ ንተኽለ ኣይነገረቶን። "ሜሲ፣ እንታይ እዩ ምኽንያትኪ? የፈራርሓኪ ድዩ? ካባኺ ዝደልዮ ክሳብ ዘይረኸበ ኣይከዕርፍን እዩ። ፕሊስ ኣይትከላኸለሉ። ካልእ ሚስጥር ተዘይብልኪ?" ሓተተ ተኽለ። ሜሲ ቅንዕ ኢላ ጠመተቶ። ካብቲ ዓራት ትርኣሳ ንላዕሊ ንኽገብረላ፣ ነቲ ዓራቱ ንሓፍ ከብለላ ሓተተቶ። ናብቲ ደቂሳትሉ ዝነበረት መንደቕ ብዒንታ ኾለለተን። ኣብ ጥቓ ዝነበረ ተኽለ ዘምጽኣላ ዕምባባ ብየእዳዋ ሃሰስ በለተን። ሜሲ ብሓሳብ ተሓዝረት። ሜሲ ምስ ገሬ ኣብ ጀርመን ምስ ኣተወት ኣብ ቀዳማይ መዓልቲ እያ ተላልያቶ። ሜሲ ሽዑ ከምዚ ሕጂ ዘላቶ ተፈታዊት ዘይኮነት፣ ሓፋር፣ ርእሳ ኣድኒና ንኽትጥምተካ እውን ንጋዶ እያ ነይራ። ገሬ ሓደሽቲ ኣተውቲ ከም ዝኾነ ተረዲኡ ነበረ። ጽቡቕ ዕርክነት መስሪቶም መዓልታዊ ይደዋውሉ ነበሩ። ገሬ ካብታ ግዜ እቲኣ ዓይኑን ልቡን ብፍቕሪ መሊኡ ነበረ። ክነግራ ይሓስብ፣ እምቢ ከይትብሎ ይፈርሓ ስለ ዝነበረ፣ ብውሽጡ እንዳተሳቐየ ትም መሪጹ ነዊሕ ገበሩ። ኣብ መንጎ እዚ ግን ንገሬ ቤተሰቡ ዝኾነ ወዲ ሸቃ ኣላለያ። ወዲ ሸቃ ኣብ ጀርመን 3 ዓመት ገይሩ እዩ ጸኒሕዎም። ምስ ሜሲ ገና ክላለዩ እንከሎ እዩ ልቡ ብኣፉ ክትወጽእ ዝደለየት። ኣቤት ጽባቐ ምቕልልቲ ኡፍ እንዳበለ ዝውዕል ሜሲ። ገሬን ወዲ ሸቃን ኣብ ነፍሲ ወከፍ ርክባቶም ዘይፈላለዩ ክኾኑ ጀመሩ። ሜሲ ብክልቲኦም ዓይኒ ብፍቕሪ ወዲቖምላ ነበሩ። ከምቲ ወትሩ ዝገብሮ ብሓንሳብ ኣምስዮም ወዲ ሸቃ ገዲፍዎ ምስ ከደ፣ ሜሲን ገሬን ብዙሕ ሰተዩ። ሃለዋታ ጠፊእዋ ትስሕቕ ጥራይ ነበረት። ንገሬ ጽቡቕ ኣጋጣሚ እዩ ነይሩ። ብመስተ ተሰኒፋ እንከላ፣ ሃለዋታ ዘይትፈልጥ እንከላ፣ ፍኑው ጾታዊ ርክብ ፈጸመ። ሜሲ ስኽራና ምስ ወጸ፣ ርእሳ ብማሳ ክቕጥቀጥ ከም ዘምሰየ ከባቢድዋ ብሓይሊ ኣዒንታ ምስ ከፈተተን ዘይንቡር ነገር እያ ርእያ። ንዓይና ክሳብ ዘጠራጥር ነገር ግን ተዓዘበት። ገሬ ኣብ ጎና ደቂሱ ከምታ ዝተፈጠርዋ ጥርሖም ነበሩ። ደጊማ ጠመተት። ምእማኑ እያ ስኢና። ሜሲ ርእሳ ሒዛ ነቲ ኣንሶላ ናብ ኣፍ ልባ እንዳሓቖፈት ነብዐት። ካብታ መዓልቲ እዚኣ ምስ ገሬ ርክባታ እንዳሓልሓለ መጸ። ወዲ ሸቃ ዕርክነቶም ተሪሩን ብዝተፈላለዩ መንገድታት ክሕግዛን ምስ ጀመረ፣ ወረቐት ንኽትረክብ ኩሉ ከም ዘሳልጠላን እውን ቃል ይኣትወላ ነበረ። ብፍላይ ተተመሪዕኽኒ ኩሉ ቀሊል እዩ፣ መንበሪ ስለ ዘለኒ እንዳበለ እንዳዓሸወ ጽቡቕ ነገራት እንዳገበረ ከምቲ ዝተመነዮ ሰመረሉ። ንፍቕሪ ሓተታ። ሜሲ እውን ኣይተማእተአትን፣ ፍቕሩ ተቐበለቶ። ወዲ ሸቃን ሜሲን ገዛ ፈልዮም ብሓደ ክቕመጡ ጀመሩ። እንተ ገሬ ብኹነታቶም ብጣዕሚ ሓሪቑ ዝዛረቡ ክሳብ ዝጠፍኦ የንጸርጽር ነበረ። ኣብ ናብርኦም፣ ኣብ ሓዳሮም ጽቡቕ ዘለዉ እንዳመሰሎም፣ ነቲ ዝጎደሎም ከይረኣዩ ንመዓልታት፣ ኣዋርሕ፣ ንዓመታት ዝጓዓዙ ክንደይ ኮን ይኾኑ? ኣብ ልብኻ ዘሎ እቲ ንማንም ዘይትህቦ እህህታ፣ ውሽጥኻ ንበይንኻ እንዳንባዓካ ምሳኻ ዝሳሊ፣ ብመንጽሩ ኸኣ ብእህታኻ ስቑር ዘይብሎ፣ ንንብዓትካ ዘይርእዮ፣ ምንባርካ እኹል እዩ ዝብለካ እንክመስል፣ ብንብዓትካ ክንደይ ኮን ዝስሕቑ ዝህልዉ? ልብኻ ዝኣመኖ፣ ንልብኻ እንዳተኸተልካ ብፍጹም ንኽትነብር ትደልዮ ህይወት፣ መሬት ዓይኒ ክሕዝ ምስ ጀመረ ግን፣ ከም ጽላሎት ልዕሌኻ ገዚፉ ብሕልምታትካ ከም ትብህርር ዝገብረካ፣ ኣብ ዝሓለፈ ህይወትካ ጸጽቡቑን ጥጥዕሙን እንዳዘከርካ ትፍሸኸሉ፣ ነቲ ዘይጥዕሙን ጸሊም ነጥቢ ኮይኑ ዘሳለየካ ህይወትካ ኣብ ውሽጥኻ ጡፍ ኢልካ፣ ትማሊ ናይ ትማሊ እያ ነይራ ኢልካ ናብ ዓወታትካ ትመጸሉ ኣጋጣሚ ክፍጠር እንከሎ ድሕርሕር ዘይምባልን እዩ። ወዲ ሸቃን ሜሲን ኣብ ወርሖም ጥንሲ ኣጋጠሞም። ወዲ ሸቃ ብዙሕ ሕጉስ ዋላ እኳ እንተዘይነበረ፣ ክቕበሎ ግን ግድን ኮይንዎ ስክፍ እንዳበለ፣ "ጽቡቕ፣ ጽቡቕ" ብምባል ፍሽኽ ይብለላ ነበረ። ንሜሲ ግን ካልእ ዘየቕስን ነገር እዩ ዝስምዓ ነይሩ። ብዛዕባ ጥንሳ ውሽጣ ቅሳነት ክስእን ጀመረ። ርግጸኛ ክትኸውን ኣይከኣለትን። ተጠራጠረት። ምናልባት እቲ ጥንሲ ናይ ገሬ ከይከውን ትፈርሕ ነበረት። ናይ ገሬ እንተኾይኑ እንታይ እያ ክትብል? እንታይ ኢላ እያኸ ንወዲ ሸቃ ክተእምኖ? ምስ ነብሳ ትዛረብ ነበረት። መልሲ ከይረኸበት ግን ኣዋርሕ ክቑጸር ጀመረ። ሜሲ ብዘይ ቅሳነት ዘሕለፈቶም ግዜያት ምቾት ከልኣ። ነብሳ በዲላ፣ ንገሬ በዲላ፣ ንወዲ ሸቃ እውን ትብድል ዘላ ኮይኑ ተሰምዓ። እቲ ሓቂ ንመን ከም ትነግሮ እውን ርግጸኛ ኣይነበረትን። ናይ ሜሲ ከብዲ ካብ ንቡር ንላዕሊ እንዳገዘፈ፣ ነብሰ ጾር ከም ዝነበረት እንዳተፈለጠ ክመጽእ ጀመረ። ገሬ እውን እዚ ኣስተውዒሉ ነበረ። ሜሲ ንገሬ እንተሪኣ ሰይጣን ከም ዝረኣየት ናብቲ ኣተዊ ዝጠፍኣ ዝነበረ። ሜሲ ብሓያል ተጻዒራ ብሰላም መናቱ ቁልዑ ተገላገለት። ሜሲ ንኣምላኽ ኣመስገነት፣ ኣደ ኾነት። ሜሲ ካብ ሕክምና ወጺኣ ደቃ ሒዛ ንገዛ ምስ ተመልሰት ዘይተጸበየቶ ነገር ተኸሰተ። "ሜሲ፣ ክሓተኪ፣ ርግጸኛ ዲኺ እዞም ቆልዑት ናተይ እዮም?" በለ ርግኣት ብዘይብሉ መንፈስ። ሻንጣ ቀሪቡ ንኽትወጽእ ዝጽበያ ዘሎ እንክመስል፣ ሜሲ ሃንደበት ሕቶ ኣሰንበዳ። ንዓኣ እውን እንተኾነ ሰላም ከሊእዋ ዝነበረ ኩነት ኣእምሮ እዩ ኣጋጢምዋ ነይሩ። "እንታይ ማለትካ እዩ?" መለሰት ሜሲ ድፍር ኢላ። "ሕቶይ ተረዲእኪ ኣሎ?" መለሰ ወዲ ሸቃ። "እዚ ሕቶ ኣይኮነን። ኣይትኣምንን ኢኻ ማለት ድዩ? ብዘይ እምነት ኢኻ ምሳይ ትነብር ዘለኻ ማለት ድዩ? ስቕቕ ኢላ በኸየት። ወዲ ሸቃ ካብ ሳሎን ተንሲኡ ጠጠው በለ። ዓይኒ ዓይና እንዳጠመተ ናብቶም ውህበት እግዚኣብሔር ዝኾኑ ብዘይ ዝኾነ ሓጢኣት ዝተፈጥረ መናቱ ደቁ እንዳጠመተ ማዕጾ ከፊቱ ንግዳም ወጸ። ሜሲ፣ ሜሲ፣ ንእሽተይ ደቅሲ፣ ዓይንኺ ማራ እየን ደኺመን ዘለዋ። ብጣዕሚ ዕረፍቲ የድልየን እዩ። ኣነ ኣብ ታሕቲ ዘወር ክብል እየ፣ በለ ተኽለ። ሜሲ ኣብ ናይ ትማሊ ዝሓለፈ ህይወታ ብሓሳብ ገይሻ እያ ነይራ። ተኽለ ኣብ ጥቓኣ ከም ዘሎ እውን ዝዘንግዐት እንክትመስል፣ ሜሲ ናይ ተኽለ የእዳው ብሓይሊ ጨበጠተን። ተኽለ ውሽጡ ክቃጸል እንከሎ ክፍለጦ ጀመረ። ህርመት ልቡ ዝያዳ ትሃርም ነበረት። ርሂጹ ዘይፈልጥ ተኽለ ናይ ውሽጡ ረስኒ ምቁጽጻሩ ስኢኑ ኣብ ግንባሩ ማይ ዝቋጸረ እንክመስል ንታሕቲ ወረር ክብል ጀመረ። የእዳው ሜሲ ካብ የእዳዉ ንኸይፍለያ የዒንቱ ሰም ኣበለን። ዝኸበርኩም ተኸታተልቲ፣ ኣብ ሓቀኛ ታሪኽ ዝተመርኮሰት ትማሊ ምሸት እትብል ዛንታ ካልኣይ ክፋላ ኣብዚ ወዲእና ኣለና። ኣብ ሳልሳይ ክፋል ዳግማይ ክንራኸብ ኢና። ሰናይ ወሰናይ ንዓኻትኩም።